سلام زخوركم ناي تقرأ أونلاين تحت أتلتي كمل لهم دحند لهم لما عندي قمبت عصر شمن تقل تشحن سران حدا أما تمرت بداي فرنجي أو كت أترى أيو كبرات تحت أتلتنا خم تقول شعر نقبرو لما عندي من حس إرزبلة زينا حجنا لكم كريمنا لنا قصع مودة تمسنا تنحو إتي نهز بتقرأ نمسنات علمو زرايات أتأخاخيبو اللون زيلون زبهل أصوارات الجن جندن أكيبو عتيقو تلاعيلو قبل علي سلام او حزب تگراي گفعي زفصم زلو فاشستاوي ناي ابي احمد گوجله مستي عرموشش مكل خال حيلتا تگراي فيتنفيت گطيمو سلاز تسعرن اتي اخاخيبو زمصو سراويت ملو بملو سلاز تحمششن اتوم عسيبو زمصوم ناي ارترا اراويت سراويتو گون ملو بملو يداخمو سلازلو امو اتو وگ كاب تگراي وصيو ناب كالي نابتم نزخينات زكادبو زلو كبابيتات كاتو يقرار ለዘሎ ሎሚ ንካብ አቅልጽበት ተላዒሉ ብፍላይ ከዓ እቲ ብወጻኢ ብሕብራት መንግስታትን ብኻልኦት ሃገራትን ዝግበረሉ ዘሎ ጸቕጢ አቅሉ አጽቢብሉ ብኽልቲ ወገን ብውሽጥን ብደገን ተወጢሩ ዘሎ አብይ አሕመድ ኣብዚ እዋን እዚ ናይ መወዳእታ ናይ አቅልጽበት ኣብ ልዕሊ ሰላማዊ ህዝቢ ትግራይ ብናይ ዓለም ለኸ ሕጊ ዝተኸልከለ መርዛም ጋዝ እናተጠቐመ ብነፈርቲ ናይ ኤርትራ ምድብዳብ ጀሚሩሎ በዚ ማለም ሸት ዝወፀ ናይ ድምፅ ወያነ ትግራይ ኢንተርናሽናል ዜና ሓበሬታ መሰረት ብዕለት 13 ግንቦት 2021 ዓመተ ምህረት ኣብ ኣዝመራ ዝተባህለት ኣብያ ቁሸት ደብረገነት ዝተባህለ ፍሉይ ቦታ ናይ ኤርትራ ሚግ 29 ናይ ውግእ ነፋሪት ተጠቒሙ ኣብይ ኣሕመድ ኣብ ዝገበሮ ግፍዐኛ ዝኾነ ናይ መርዛም ጋዝ ደብዳብ 3 ሰባት ክቕተሉ እንተለዉ ካብቶም 3 ሰባት ሓንቲ ኣዶ ምስክልተ ደቃ እትርከቦም እዮም ካብዚ ብተወሳኺውን ብርክት ዝበላ እንስሳ ናይ ገዛ በዚ ዝተገበረ ናይ መርዛም ጋዝ ደብዳብ ተቐቲለን እየን ብተመሳሳሊ መንገዲ ብዕለት 12 ግንቦት 2021 ዓመተ ምህረት ኣብ ኤምባሲነይቲ ወረዳ ፍሉይ ቦቱ ቆላ ጉንቦ ኣብ ዝተባህለ ቦታ ናይ ውግእ ነፈርቲ ብተመሳሳሊ መንገዲ ደብዳብ ገይረን 8 ሰባት ቀቲለን ከም ዘለዋ ተፈሊጡሎ እዚ ብጣዕሚ ዘስካሕክሕ ግፍዒ ኣብ ልዕሊ ህዝቢ ትግራይ ኣብይ ኣሕመድን ኢሳያስ ኣፈወርቅን ዝገብርዎ ዘለዉ ዝፍፅምዎ ዘለዉ እቲ ድኹም ሰራዊቶም ዕሱብ ዝኾነ ሰራዊት ምስቲ ምክልኻል ሓይልታት ሰራዊት ትግራይ ኣትኪሉ ክዋጋእ ስለ ዘይከኣለ እቲ ዝተዋግአ እቲ ገጢሙ ዘሎ ድማ ሙሉእ ብምሉእ ይድምሰስ ስለ ዘሎ ናይ ዓቕሊ ጽበት ኣብ ልዕሊ ሰላማዊ ህዝቢ ትግራይ ከምዚ ዓይነት ዘስካሕክሕ ግፍዒ ብሕጊ ናይ ዓለም ዝተኸልከለ ደብዳብ ኣካይዶም የካይዱ ኣለው ካብዚ ብዝተረፈ ጉጅለ ኣብይ ኣሕመድ ኣብ ልዕሊ ሰላማውያን ተጋሩ ዕጥቂ ዘይብሎም ሰላማዊ ናብሮኦም ዝገብሩ ዘለዉ ህዝቢና ኣብ መላእ ኢትዮጵያ ኣብ ዝርከቡ ብትውልዶም ተጋሩ ስለ ዝኾኑ ጥራሕ ወሰን ዘይብሉ ማእሰርቲ ይግበረመሎም ኣሎ ይባሳበሱለው ይጋፍዑለው ኣብዚ ክልተ መዓልቲ ናይ ባይቶና መሪሕነት ኣባል ዝኾነ ኣይተ ክብሮም በርሀ ብናይ ኣብይ ኣሕመድ ናይ ጸጥታ ወታደራት ካብ ገዝኡ ተጐቲቱ ናብ ቤት ማእሰርቲ ተዳጒኑ ኣሎ እዙ እውን ከምቲ ልዕልና ዝገለጽናዮ ካብ ዓቕሊ ጽበትን ካብ ጭንቀትን ካብ ስዕረትን ተላዓይሎም ኣብዚ እዋን እዙ ብደገን ብውሽጥን ዝግበር ዘሎ ቃልሲ ህዝቢ ትግራይ ብጣዕሚ ዓብዪ ጸቕጢ ይፈጥረሎም ስለ ዘሎ ሕንሕነ ቅራናትን ጓዕማማት ነቲ ዘይተዓጠቐ ሰላማዊ ህዝብና ከጋፍዕዎ ክድብድብዎ ክቐትልዎ ክኣስርዎ ይረአ ኣሎ ኮይኑ ግን ህዝቢ ትግራይ ንመሰሉ ንጻት እውን እንተኾነት ካብ ምቅላስ ንድሕሪት ዘይብል ጅግና ህዝቢ ስለ ዝኾነ በዚ ኣብይ ኣሕመድን ኢሳያስ ኣፈወርቅን ዝገብርዎ ዘለዉ ግፍዕን ደብዳብን ማእሰርትን ክስኮንን ክምብርከኽን ኣይኽእልን ዝኽበርኩም ናይ ትግራይ ኦንላይን ተኸታተልቲ እዛ ንሎማዓንቲ ሒዝና መፂና ዝነበርና ሓፃር ዜና ኣብዚኣ ክትውዳእ እያ ኣብቲ ዝቕፅል ስሩዕ መደብና ድሕሪ 1 ሰዓት ድሕሪ 2 ሰዓት ክንራኸብ ኢና ዳሓንኩኑ